يفጽم سلام تاي رسعكم كما يقولكم كم يمكن هذا ساعات بصحهم نايس channel زي تخداتلتي بسلام مصحونا لكم كم تنور نبرت تخونكم سبسكرايب لايك بمقبار متابعكم اي فليني حدش تدمو سبسكرايب بمقبار جمروا لايك دمو قبروا نعم لما أنتي كابز حلفة راوعي كفال ملآتي اللان زبل تخطات اللزان تاي حزلكم متيز اللغو نمتاي ناب حاد بوتا زي وسدكا نما أقربي كاريو زي دلي بوتا من عربات زسكفن إزخون كما يدع أنا تمارس أبي زخي حسابي كيك أيركو تسأن عناي بلد ترحس الناس السقة أنت زمس عركي كسفلت يويت دلين أواني إلان قاريرونا تأمتا قدم فلت أيين تزملك أخا انتي تسمون ناخدنا قعل كلنا علل أماني التسئي حساب دحر مخفالو تتحيزهم وطو زبل سلساي كفالني روح جرمانا راعي كفال كبلركم يا سنالكم تدامسني خبري حتى تخطاتلتي ترحسن أماني إلن كاب هيل بار اند رستورانت تتحيزهم مسوصو قطانا اندا ترحس مندر يوم زمرحو بمكنا انتاي كم زدفاف أنا معن مقربي تبلوك تريو زيت دفر سدران جزءان أمانيل أو حنت معلتي ليلة كتريو دفيرا أمانيل مكينو أبسك عيسركي عشو زقط زبالو مزحتي كفرت زبالو جزاوتي أمس حلو صبيب من قدي ترحس بإيدو حزاننا مرحتو انت قعز تقرمو يوم بسرو أبزيز نبرو كتما كم زي عينت زعنا ومنقستي ويبيت مزاقي جويت زي فلط زي كونس إنا فلت شلال زبلو رسا عنا مندر اللويلو حسيو ويفلطن مسؤو نسو زنبرو اللو ناي أبارتما مندر انت وادا درون مود دار زطعم اندحر كوينو مريتن سماين ايوم أمانيل بس احنا يلاكاب حسب ملستو أم مشكوت تمثل أفدق جزا اللوا كابداس زيت حش جزا عفوا فيت انت بزحو مدن قاس أبقص عن بيوا نقطدو بالتو حاد إيدو أي سددتو انترحس قدن كعنبر بلا أمانيل كمسنا ولا وش تأتي جزا كابدوكي نشتن حيش يبل انت قدد سرعة سحزكو انت خانا صفت اللوا دو إلو أبزريأتي جزا انت شكركر ناو كرسي إنا ملكتا كف بل إلى ترحس قلب ملستو أماني الكف مسبلة أو عرار نفز دقسا أدي أتسقع إلى أدي دقس كدخي ترحسيه بلتن زتشفون أوكتا زمسل جاركي كاوغز أنكلا عبيلا أو جنبارا الناس عمتن ترحسي مزيخي إلان كتسأن انكفتنا أي كألان دحن أو أخني قرب أي حاشكن دحانية أملخ مسكن سالخي انتي تسأينو بلا حزي مدحني السلزي رخوا زلاتن حمام شكوريا برتعتن أكلاتن الدخيمة برهان عيننون كتسأنون دليالا ترحس مسدي أنت زرارب سلسة قلعو تمرارحم الناقيو الرق إلوم يوم نشتن حواتا يوم اتعباي قول عسرت خلت من أحسا ود عسرت من أحسا ود شمنت كوينو بإتزيمو حمام استطقع إتزيمو ناب كزا مسأتوا تعباي حفتا ناب ترحس انت خيد اتي حادي ناب أماني إلي تحقف نعو رئو اتي من أسو قول عون تحقفو زبزح زفصما تكبار نايتي معواي حوق الدحيوم اتي معواي دما نسو زكورة سلز دقمو نايت قبالنا السمعيت إن حدرو قدسنات من أسو أو سيو بتعمي إزفتو أماني إل بزعها
ኦቲዝም ኣብ ጎግል ዝረኣዩና ዘከረ ንክልቲኦም ህፃናት ብፍቕሪ እናረኣዮም ካብ ጅብኡ ሰፍ ተውፅኡ ነቲ ኣውቲዝም ንእሽተን ቆልዓ ንፋጡ ሓቢሱ ግንባሩን ገፅን ሰዓሞ። ትርሓስ እዚ እንትርኢ ስምዒታ ክትቋፃፀሮ ኣይከኣለትን። ማንም መቕርባ ኣውቲዝም ንእሽተይ ሓዋ ፈትዩላ ኮነ ከምዚ ተንከባኺቡላ ኣይፈልጥን። እታ መንኣሳ ንትርሓስ ኣብዚ ዕድማኣ ዝበሰለት እያ ትመስል። ቆልዑ ትጋሻ ከይተርስሕዎ ንዑ ናብዚ ኢላ ኮረየትሎም። ኣማኒኤል ክልምስ እናበለ ንዓይ ፀገም የለን ህፃውንቲ ይፈቱ እየ በለ። ኣዲኣን ትርሓስ ጋሻ እንትሰምዕ ሓይሊ ኣቦኦን ካብ ዝደቃሳሉ ትስኣ። ጋሼ ድማ ከምዚ ድዩ ዝቕበል ትርሓሰይ ኣብ ገዛ ዝተረኽበ ግዛዕምዛዕ እንዶ ቀርብሉይ። እሺ ኣደይ ባዕለይ ቡን ከፍልሕ እየ ኢላ ትርሓስ ክትቀራርብ ክትሃፅፅ እታ መንኣሳ ናብ እዝና ፅጊዕ ኢላ ቡን ሽኮር የለን ትርሓሰይ በለታ ብሕሽኽታ። ትርሓስ ክምስምስ እናበለት ካብ ናይ ኢዳ ቦርሳ ቅርሺ ክተውፅእ እንትብል እቲ ጥማር ቅርሺ ብ10,000 ብላዕሊ ረኸበቶ። ቀጥታ ናብ ኣማኒኤል ራእየት። ኣማኒኤል ምስቶም ቆልዑ እናተፃወተ ኣዒንታ ዘንበበ ይመስል ክምስ ኢሉ እቲ ጉዳይ ኣቕሊላ ክትሪኦ ብምልክት ተዛረባ። ቡና ተፈሊሑ ፈንድሻ ተፈንዲሹ ዕጣን እናተዓጠነ እቲ ገዛ ህይወት ተዘሪእዎ እዩ። ኣዲኣን ትርሓስ ብድጋፍ ተላዒለን ኣብ ኩርሲ ኮፍ ምስ በላ ሰሓቕን ጨዋታን ዓሲሉ ነይሩ። ክሳብ ኣቦኣን መንኣስ ሓዋን መፂኦም ዝዘርግዎ ኣቦን ወድን መሬት ብስሩዕ ምርጋፅ ክሳብ ዝኣብዮም ሰኺሮም ተደጋጊፎም እዮም ብበሪ ሩግ ኢሎም ዘሰንበድዎም። ትርሓስ ብሕሱም ሕንከት ኣብ ፅፍሪ እያ ክትኣቱ ደልያ። እዛ መዓልቲ ከይሰተዩ ወይ ናብ ገዛ ከይቕምፅውን ትሕልፍዎስ እንታይ ምኾኑ ነይሮም? በየናይ ዕድለይ ኢላ ብውሽጣ እናመራረት እንተኽኢላ ክተደቅሶም እንተዘይኮይኑ ኮፍ ክተብሎም ሓሲባ ተሲኣ ክትዘራረቦም እንትጅምር ግልቲ ኣይኮነላን እኳ ደኣ እቲ መንኣስ ሓዋ ንኣማኒኤል እዩ ክላኽፎ ዝጀመረ። ንስኻስ ንሓፍተይ ዝበዝሑ ዘረብኡ ትርሓስ ተቆጢሓ ስቕ ንኽብል እንትዛረቦ ንሱ ብዓውታ ናይ ፀርፊ መዓት ክምልሰላ ኣዲኣ ብዓቕሓመን ክብላ ዝጨነቖም ቆልዑ ምብካይ ክጅምሩ እቲ ኣቦኦም አንቃሕሪሩ ከም ዕቡድ ክስሕቕ ገዛ ባቢሎን መሰለት። ትርሓስ ብምፍጣራ ክሳብ ምፅላእ በፅሐት። ኣማራፂን ተስእን ብመሪር ፅፍዒት ኣቀፀለቶ። ንመንኣስ ሓዋ ዝተፀፍዐ ገፁ እናደረዘ ብንዕቐት ክምስ እናበለ ንሱ እውን ቆቕዓ እንትብል ኣማኒኤል ካብ ኮፍ ዝበሎ ተወርቢሩ መፂኡ ዱ ሒዙ ኣፅኒዕዎ እዩ። ትርሓስ ከም ኣብ ማእኸሎም ደው ኢላ ክልቲኦም ክጠማምቱ ፀኒሖም ይቅርታ ቲቲ ኢሉ ኣማኒኤል ንደገ ኣምርሐ። እንታይ እዩ ዝኸውን ዘሎ ክርዳእ ኣይከኣለን። ኣብ ፊልም እውን እኮ እዩ ከምዚ ዓይነት ህይወት ዘለዎ ስድራ ቤት ርእዩ ዘይፈልጥ ደገ ወፂኡ ነፋስ እንትነኽዖ ተዓፊኑ ከም ዝፀንሐ ዕልብሉ ኣቢልዎ እዩ። ትርሓስ እውን ከይፀንሐት ደድሕሪኡ ወፀት። ገዲፍክና ኺዲ ሽርሙጣ ጓልዛን ካሕባ ዝብል መርገምን ፀርፍን ዝበዝሖ ቃላት ሓዋ ካብቶም እናሓረቐ መኪና ደው ናብ ዝበልሉ ቦታ ክሳብ ዝበፅሑ ኣይተዘራረቡን። ትርሓስ ንኣማኒኤል እንታይ ከም ትብሎ ተጨኒቓላ። ኣብ መኪና በፂሖም ኣማኒኤል ሞተር መኪና እናዕለለ ቲቲ ንእሽተን ናብ ትረጋግዐሉ ቦታ ዶ ክወስደኪ በላ። ናብ ደስታኻ ውሰደኒ ንኹሉ ነገር ይቅርታሺ ናቲ ህይወት እቲ ዝሪኦ እዩ ዝረእኻዮ እዩ ኢላ ንውዓታ ወረደ። ኣማኒኤል መኪንኡ ከይልዕለ ንዓኺ ከፅናዕንዕ ኖርማል እዩ ኢሉውን ንቃል ዓለም ኣይዛረበክን። ግን እቲ ሓላፍነት ናይ በይንኻ ኣይኮነን።
ስድራኺ ኣብ ዓለም ክሳዕ ዘለዉ እቲ ፀገም እውን ናይ ዓለም እዩ ደቂ ሰባት ክሳብ ዘይተኸሓድና ዓርስና ዘይፈተውናን ንሕና ዓለም ኢና ኢሉ ናብ ሕቑፊ ኣእተዋ እሞ ትርሓስ ሰላም ተሰሚዕዋ ስቕስቕ ኢላ ነብዐት ኣማኒኤል ሶፍት እናሃበ ምንባዕ ጽቡቕ እዩ ቅልል ክብለካ ይገብር ይቅርታ ይጸልኪ ብደንቢ ነብዕቲትየይ እናበለ ድምፂ ኣትሕት ኣቢሉ ሙዚቃ ምስ በልዐ መኪንኡ ከሽከርክር ጀመረ ጎልጎል ሰንጢቑ ዝሓልፎ ቀጥ ዝበለ ስፓልቲ ጽርግያ ምስ ነጸብራቕ ዓራርቦ ፀሓይ ተጸንቢሩ እንትርአ ሙዚቃ እንትወሃድ ንኣማኒኤል ዝኾነ ደስ ዝብል ስምዒት ፈጢሩሉ እዩ ናይ መኪንኡ ፍጥነት ነዋስኽ ድማ ምስቲ ደርፊ ሓቢሩ እንትደርፍ ትርሓስ እውን ጸኒሓ ተጸንቢራቶ ብሓባር ክደርፉ ቐጸሉ ኩሉ ሓላፋይ ኣነ ዝምነ ዕድመ ጥራይ ውዒልካ ምሳይ መምናይ ዝብል ሓዲርካ ምግናይ ልዕሊ ኩሉ ዕድመን ጥዕናን ቅድሚ ኩሉ ጽባሕ ሰብ ምዃን ትምኒተይ ንሳ ናተይ ድሌተይ እያ ንሳ እያ ቃለይ ክርማዕተበይ ዝብል ናይ ሙሉእ ሓየሎም ደርፊ እናደረፉ ኣብዚኣ ወዲ ኣለኹ ሓምሻይ ክፋል ቀጻሊ ሒዘልኩም ሳዕ ዝመጽእ ክምለስ ስስናዩ ሰናይ ቅንዕ ጽኒልኩም ኣዳሚጽኩም ንኽትኮኑ ደሞ ተስፋ ይገብር ኣዝየ ዘመስግን ኣዝየ ዝፈትወኩም ደሞ ብሩኽ ቅንያት ፍርኢትኹም ኣብ ኮመንት ኣይፈለየኒ ምትብባዕኹም ዝተታውዑን ደሞ ኣዝየ ዘመስግን